ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዕቑባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኣብ እንዳ ጓል ባጽዕ ዝረኣኽዮ ዓርከይ። ኣሃ፣ እቲ ጽቡቕ ወዲ? ንሱስ ምናልባት ኣይጋገን ይኸውን። ቁሩዕ እዩ ዝመስል። መብዛሕትኹም ግን ካብ ብዕራይ ንላዕሊ ኢኹም ዓያሹ። ክገርመካ፣ ኣነ ቅድሚ በዓል ጓል ባጽዕ መሓዛየ ናብዚ መጽየ። እብለካ፣ ጓል 18 ዓመት ከለኹ እየ ነዚ ስራሕ ጀሚረዮ። ካብ ወዲ 12 ዓመት ቆልዓ ክሳብ ወዲ 60 ዓመት ሽማግለ ኸኣ እንግደ እየ። እንካሞ ኢድካ ማይ ተሓጸብ ክንድረር መዓረይ። ትሪኣ ኣለኻ፣ እዛ ኣብዛ ጻሕሊ ቲዕቲዕ ትብል ዘላ ሽሮይ ኣዝያ ጥዕምቲ መዓረይ። ብምባል ኣብ መንጎ ዘረባኣ ታኒካ ማይ ኣቐበለቶ ዘምዘም። ኩራራ ሕራይ ኢሉ ኢዱ ተሓጺቡ ብዘምዘም እናተጸርፈ ምስ ተደረረ፣ ቤላ ተደሪርና ዘምዘሚኖ። እሞ ንዕበሊ መዛዘሚ ምቁር መግቢ ንግበረላ እምበር። ብምባል ካብ ኩርሲ ተንሲኡ ኣብ ዓራታ ኮፍ በለ ኩራራ። እውይ፣ ኣታ መሽምካ ሓወይ፣ ዝብለካ ዘለኹ ይርድኣካ እንድዩ። እዋይ፣ ኣታ መን እሞ ሽምካ? እቲ ሽምካ ኸኣ ረሲዐዮ። ነዊሕ እንዲኻ ጠፊእካ። በለቶ ዘምዘም ከም ሕፍር ኢላ። ልብ ወለድ ዛንታ ወዲ ረዛን መበል 154 ክፋል። ኣነ ደኣ ነጋ በሃል ዘምዘሚኖ። እንታይ እዋንኪ ደኣ ሽመይ ረሲዕኽዮ ያኽ? ክንደይ ግዜ ድየ ናብዚ ተመላሊሰ ዘለኹ? ብእሙናት ዓማዊልኪ እውን ኣይትግደስን ኢኺ ማለት እዩ። ኖ፣ ኖ፣ ይግደስ እምበር። ይቕሬታ ነጋ ሓወይ። ዋይ፣ እንድዕለይ ከም ገለ ኢለ ረሲዐዮ መዓረይ፣ ኣጆኻ። ኖ፣ ኖ፣ ጸገም የብሉን ዘምዘሚኖ። ንዒ ጥራይ ሕጂ ኸይፍና። በላ ኩራራ ብኸፉ። እዋ፣ ገዲፈዮ ምሽ ይብለካ ኣለኹ መዓረይ። ኦ፣ ግን ናተይ እኮ ናይ ገንዘብ ኣይኮነን፣ ናይ ፍቕሪ እቲ ዘምዘሚኖ ነብሲ። ነቲ ስራሕ እኮ ገዲፍክዮ ኢኺ እምበር፣ ነቲ ፍቕሪ ገደፍክዮን። ካብዞም ኩላቶም ኣቡዕርሲ ደስ ክብለኪ ከሎ፣ እትሓርስዮ ብሓደ ቅራን ብዕራይ ክትሕዚ ፈትኒ። ጠቕሊልኪ ዲኺ ንኹላትና ክትጉሕፍና ደሊኺ? ምስ በላ ኸኣ፣ ካዕካዕ ኢላ ሰሓቐት እሞ፣ ኩራራ ካብቲ ኮፍ ኢልዎ ዝነበረ ዓራት ተንሲኡ ብኢዳ ሰሓባ። እዋይ፣ ኣታ ጽናሕ በል፣ እቲ ማዕጾ ክንዓጽዎ። ዋ። ኢላ ናብቲ ማዕጾ ገጻ ጠውይ ምስ በለት ከኣ፣ ኩራራ ኣዒንቱ ኣፍጢጡ ብድሕሪኣ ጠመታ እሞ፣ ፍናታ ማለት ደንደስ መቐመጫ ሪኡ፣ ባእ፣ እውይ፣ ኣታ ገንጋን፣ ስነ ስርዓት ግበር ሕጂ ከይተጀርሰኒ። ኢሉ ብቕጽበት ገጹ ጠውዩ ናብ ዓራት ዘምዘም ደየበ። ኬፍ ወዲ ረዛን ዓርከይ፣ ከመይ ሓዲርካ? በሎ ኩራራ ንጽባሒቱ ንግሆ ፍሽኽሽኽ እናበለ። ጽቡቕ፣ ትማሊ ማራ ደኺመ ስለ ዝነበርኩ፣ ኣብ ገዛ ምስ ኣተኹ፣ ሽወያ ብቴሌፎን ምስ ረዛ፣ ብድሕሪኡ ኸኣ ምስ ጸሃይነሽ ኣብታ ሳሎና ኮፍ ኢለ እናዕለልኩ ከለኹ፣ ፍግም ስለ ዝበልኩ፣ በቃ፣ ኣላኖቨ ምስ ለወምኩ፣ ኣላኦቶ ሎሚ ናይ ንግሆ እየ ተሲአ ክገርመካ። እንታይ ረኺብካ ደኣልካኸ ንግሆ ምድሪ ተበሪህካ? ስዋኣ ከም ዝጠዓመላ ሰበይቲ ክምስምስ ኣብዚሕኻ እታ ኩራራ ዓርከይ? በሎ ወዲ ረዛን ትኩር ኢሉ ዓይኒ ዓይኑ እናጠመተ። ህዋእ፣ ከመይ ዘይብርሃን እታ ወዲ ረዛን ዓርከይ? ገዓት ጠስሚ ቆሪሰ እኮ እየ መጽየ። እምቧ፣ ገዓት ጠስሚ ዳ ንግሆ ምድሪ መን ኣቑሪስካታ? መን ዶ ሓሪሲ ኣብ ገዛውትኹም? ህዋ፣ ናይ ሓራስ ኣይኮነን ኣታ ወዲ ረዛን ዓርከይ። እምቧ፣ ናይ ምንታይ ደኣ? ብዘይ ዕረፍቲ ክሽቅል ስለ ዝሓደርኩ ፈውሲ ሕቖ ተባሂሉ እዩ ተጋዒቱለይ። ዋ፣ ኣታ ኩራራ፣ እንታይ ኢኻ ትብል ዘለኻ? ዘረባኻ ኣይተረድኣንን። በሎ ወዲ ረዛን ኩራራ ብልክዕ እንታይ ከም ዝፈጸመ ዘርዚሩ ንኽነግሮ እናተሃወኸ። በቃ፣ ምስ ዘምዘሚኖ ማሚቖ ሓዲረ፣ እታ ወዲ ረዛን ዓርከይ። ኣታ ወዲ፣ ምስኣ ዘሎ ሙቐት እኮ ንበይኑ እዩ። ናይቲ ብገዛና ምስ ኣሕዋተይ ንሓንቲ ኮቦርታ ክመናጠልን ክቀናጠጥን ብቑሪ ተሓሊበ ዝሓድሮ ግዲ ኮይኑስ፣ ከም ትማሊ ለይቲ ገይሩ ማሚቑኒ ይፈልጥኒ ወዲ ረዛን ዓርከይ። ብህፃነይ ከለኹ ኸማን ኣዴ ሓቒፋ ከምኡ ገይራ የማሞቐትንን። በሎ ኩራራ ፍሽኽሽኽ እናበለ። ህዋ፣ ምስ ዘምዘም ደኣ ኣበይ ሓዲርኩም? ኣብ ሆቴል? ኖ፣ ኖ፣ ኣብ ገዛ እምበር። ስራሕ ምንዝርና እኮ ገዲፋት እያ ወዲ ረዛን ዓርከይ። ኣብ ሓደ ባር እናሰርሐት እያ ትናበር ዘላ ሎሚ። እምቧ፣ እንታይ ትብል ኣለኻ ወደይ? ስራሕ ተገዲፋቶ ደኣ እሞ ንስኻ ከመይ ጌርካ ምሳኣ ሓዲርካ? ህዋ፣ ምሕዳር ጥራይ ዘይኮነ እታ ወዲ ረዛን ዓርከይ፣ ምሳይ ሓዳር ክትገብር እውን ኣርጊጸያ እንዴ። ታሪኽ ህይወታ ምስ ኣዕለለትኒ ግን ክገርመካ ማራ እያ ደንጊጻትኒ ያኽ። እምቧ፣ ምስ ዘምዘም ሓዳር ክትገብር ደሊኻ? እንታይ ኮይና ደኣ እያ ተደንግጸካ ኸ? በሎ ወዲ ረዛን ተገሪሙ። ክገርመካ ዘምዘም ኣይኮነን ሽማ። ዋ፣ መን ደኣ? በይሉል ህዝቅኤል እያ ትበሃል። በዛ ዓሰብ በርዓ ሰለብ ዝበሃል ዓዲ እያ ተወሊዳ ዓብያ። እምቧ፣ ብኸመይ ደኣ ካብ ዓሰብ ናብ ኣስመራ መጺኣ ኣብ ገዛ ብርሃኑ ሰፊራ? ወተሃደራት ደርጊኦም ንስድረኦም ብምልኦም ኣብ ቅድሚ ዓይነን ረሺኖም ንኣኣን ንሓንቲ ዘምዘም እትበሃል ጎረቤታ መታዓቢታን ብንእሽኦም ወሲዶመን። እውይ ምስክነይቲ፣ ንስድራ ኣብ ቅድሚኣ ረሺኖሞም? እውይ፣ ካብኡ ኸዳ ከመይ ገይራ ካብ ኢዶም ኣምሊጣ ናብ ኣስመራ መጺኣ እሞ? ሓተተ ወዲ ረዛን በቲ ፍጻመ ሓዚኑ። ካብ ኢዶም ዘይወጸት? እቲ ዛንታ ነዊሑ፣ ካልእ መዓልቲ ክዕለካ እያ ወዲ ረዛን ዓርከይ። ንዓ ሕጂ ቁረስ እሞ ብድሕሪኡ ናብ ኣብዛ ደቂ እዚኣ ክንከይድ። ብምባል ናብ ቤት ሻሂ ፍቕሪ ሃገር መሪሕዎ ኣተወ ኩራራ። እንታይ ኢኻ ትቖርስ ወዲ ረዛን ዓርከይ? ድማ በሎ ቅድሚ ኮፍ ምባሎም። ንዓይ ሓጻር ስልሲ በለለይ ኩራራ ዓርከይ። ምስ በሎ ኸኣ፣ ነብሲ፣ ሓንቲ ሓጻር ስልስን ክልተ ሻህን ኣምጽኣልና። በሎ ኩራራ ነቲ ኣሳሳይ ዓው ኢሉ። ኣታ ኩራራ ዓርከይ፣ ንዓባ እቲ ናይ ዘምዘም ታሪኽ መላኣለይ በጃኻ። በሎ ወዲ ረዛን ነቲ ኣብ ቅድሚኡ ኮፍ ኢሉ ገና ፍሽኽሽኽ ዝብል ዝነበረ ዓርኩ። እምባዕ መሳኪን፣ በቃ ሽዑ እቶም ወተሃደራት ንስድረአን ረሺኖም፣ ንኣተን ከኣ ንኽልቲኦን ሒዞመን ምስ ከዱ፣ እቲ ሓላፊ ንኽልቲኦን ብሓባር ን3 ዓመታት ምስኡ ኣብቲ ዝነበሮ መዓስከር ምስ ተመጋቡ ኣስፊሩ፣ ብዓመፅን ብግድን ኣንሱ ገይርዎን ድሕሪ ምጽናሕ፣ ቦታ ምስ ቀየረ ኸኣ ናብ ኣስመራ ኣምጺኡ፣ ኣብ ገዛ ብርሃኑ ገዛ ብምክራይ ስራሕ ምንዝርና ክሰርሓ ኣዚዝወን። ምስ በለ ኩራራ፣ እውይ፣ ኣታ እንታይ ትብል ኣታ? ነብስኽን ኣሕሲርክን ገንዘብ ኣምጽኣለይ ኢልወን? በስመ ኣብ። በለ ወዲ ረዛን ብስንባደ። ኦ፣ ከምኡ ኢልወን። እንተ ደኣ ኣብየን ድማ ንሰብ እንተ ነጊረን ከኣ ኣብ ዝኣተዋ ኣትዩ ከም ዝቐትለን ብምፍርራሕ ስራሓ ጀሚርወን። ይስራሓ ይስራሓ ብዘየገድስ ከኣ 300 ብር ወርሓዊ ግድን ከረክብኦ ከም ዘለወን እናፈራርሀ ኣዚዝወን ማለት እዩ። ድማ በሎ። ኣብ መወዳእታ ግን ዘምዘም እንታይ ከም ዝገበረቶ መሓዛኣ በይሉል ከይፈለጠት ኣብ ገዛኣ ኸላ ብኻራ ከም በጊዕ ብለይቲ ሓሪድዋ ኸይዱ። ደማ ካብ ገዛ ንደገ ወረር ኢሉ ናብ ጎደና ምስ ወፀ ድማ እዮም ደማ ዝረኣዩ ሓለፍቲ መገዲ ንፖሊስ ስለ ዝሓበሩ እቲ ሬሳ ብውዕዩ ተረኺቡ። እውይ፣ ኣታ እንታይ ትብል ኣታ? ከም እንስሳ ብኻራ ሓሪድዋ ኸይዱ? እቡይ፣ እቡይ፣ ሓተተ ወዲ ረዛን ብስምባደ። ኦ፣ ብድሕሪኡስ ሓደ ወተሃደር ንሓንቲ ዘውዲ ዝብልዋ ሰበይቲ ኣብ ዕዳጋ ሓሙስ ምሽ ኣብ ገዛ ሓሪዱ ኣዋርቓን ገንዘባን ዘሪፍዋ ኸይዱ። እወ ሓቅኻ ንሳ ደኣ፣ ወላ ኣነ እውን እዝክራ እየ። እሞ ብኸመይ ደኣ በይሉል ብስም መሓዛ ዘምዘም ተጸዊዓ? በቃ፣ ብድሕሪ ሞት መሓዛ ንዓኣ ንምዝካር ኢላ ሽማ ካብ በይሉል ናብ ዘምዘም ከም ዝቐየረቶ ብጋዜጣ ኣፍሊጣ። ብድሕሪኡ ኸኣ በቃ ዘምዘም ተባሂላ። በሎ ኩራራ ሻሂኡ ፊት እናበለ። እቡይ፣ ኣታ ታይ ትብሎ ወደይ? እሞ ምስክነይቲ ተገዲዳ ኣብ ስራሕ ምንዝርና ተዋፊራ ነይራ ማለት እዩ። ኦ፣ ንወርሒ 300 ብር ንኣስራሒአን ከምኡ እውን ንገዛ ክራይን ንቐለበንን ዝኸውን ገንዘብ ንኽኸፍላ ኣብ መዓልቲ ብውሕዱ 15 ሰባት ከእንግዳ ይግደዳ ነይረን። ብሓጺሩ ኣብ ወርሒ 300 ብር ነቲ ሻምበል ከረክብኦ ነይርወን። ካብኡ ንላዕሊ እንተሰሪሐን ግን ኣተን እዩ ነይሩ። በሎ ኩራራ ናብቲ ወዲ ረዛን ዝበልዓ ዝነበረ ሓጻር ስልሲ እናጠመተ። እውይ መሳኪን፣ እውይ። ዋታ ከምዚ ኸኣ ነይሩ እባ እዩ። እውይ ዝመግዛእቲ ክሓስም በስመ ኣብ፣ እውይ። ብምባል ርእሱ ንየማነ ጸጋም ነቕነቐ ወዲ ረዛን። ወረ ደሓን ምስ ለመዶ ሕሽወን እምበር፣ መጀመርያ ገዛ ከፊተን ክሰርሓ ምስ ተኣዘዛስ ኣዝዩ ስለ ዝኸበደን፣ ባዕላተን ህይወተን ከሕልፋ ብዙሕ ግዜ ከም ዝተደናደና ነጊራትኒ እያ። እምባዕ፣ እደናደና ወያኽ። ከመይ ዓይነት በደል እዩ በጺሕወን ዘሎ? ስማዕ እስከ፣ ንስድረአን ኣብ ቅድሚ ዓይነን ረሽኑ ዓሚጽወንሲ፣ እንደገና ኸኣ ነብሰን ኣሕሲረን ገንዘብ ከምጽኣሉ እኮ እዩ ናብ ስራሕ ምንዝርና ክኣትዋ ገዲድወን። እዚ መዓስ ቀሊል ኮይኑ? እዋይ መሳኪን ኣሕዋተይ፣ ኣታ እዚ ኣረሜን እዝስ ድሕሪ ናጽነት ተማሪኹ ዶ ይኸውን ተቐቲሉ ያኽ? በለ ወዲ ረዛን ብኣሉታ ርእሱ እናነቕነቐ። እንድዐላ ድዩ ያኽ? ወዲ ዝኣድ፣ ኣታ ንኺድ በለና ኣብዛ ደቂ እዚኣ ንርከቦ ያኽ። መመሊሰ እምበር ናፊቐዮ። ብእግርና ዲና ክንከይድ ብኣውቶቡስ ወዲ ረዛን ዓርከይ? በለ ኩራራ ካብ ኮፍ መበሊኡ ብድድ ኢሉ። ህዋእ፣ በዛ ጻዕዳ ጽርግያ እንዳ ፍራስ ጌርና ተኺልና ጉዕዘና ብምቕጻል፣ ብእንዳ ስፋጺና ሓሊፍና ንስፔን ቆሪጽና ንቤት ትምህርቲ እንዳ እግሪ ቡኛ እንተሓሊፍና እኮ ሞዶሽታ ኢና ክንኣቱ። ካብ ሞዶሽታ ኣኽርያ ኸኣ የብላን ክልተ ስጉሚ እያ። በሎ ወዲ ረዛን። ህዋእ፣ ኣታ ወዲ ረዛን ዓርከይ፣ ክንደይ መገዲ ትፈቱ ኢኻ? ንዓኻስ ተኳዕ ንኻልኣይ ግዜ ንእግሪ ጉዕዞ ናብ ናቕፋ ክሰዱኻ ነይርዎም ያኸ? ንዓናይ በል ደሓን ንምክቶ እምበር፣ ካብዚ ናብ ኣኽርያስ ብእግሪ ርሑቕ እዩ። ብምባል ኣዕረምረመ ኩራራ። ካብታ ኣብ ድሕሪ ቤት ጽሕፈት ማሕበር ፍቕሪ ሃገር ነበር ዘላ እንዳ ሻሂ፣ ቤት ሻሂ ፍቕሪ ሃገር ነቒሎም ከኣ ኣብ ማይ ኣፍራስ ኣባሻውል ምስ በጽሑ፣ ነቶም ኣብቲ ማይ ቡምባ ዝጸንሕዎም ወዲ ጥሕሎ፣ መኮነን ሃብተ፣ ካርሎ፣ ኦባ፣ ተኸስተን ብርለን ዝበሃሉ ደቂ ኣባሻውል፣ "ሰላማት ጀምዓ!" "ሰላማት ጀምዓ!" ኢሎሞም ሓለፉ። ኣብ ላዕሊ ኣብ ጅራፊዮሪ ስፔን ምስ በጽሑ ኸኣ፣ ዓብዱ ሰላም፣ ወዲ ተራፊክ፣ ክሻን ዱምቤን ዝበሃሉ ክልተ ደቂ ዕዳጋ ሓሙስ፣ ክልተ ደቂ ቀበሌ፣ ክልተ ኣባሻውልን ከዕልሉ ምስ ጸንሕዎም፣ "ሰላም ሰላም፣ ኬፍ ያኸ?" "ከመይ ኣለና ጀምዓ? ሰላም ድዩ?" ኢሎሞም ሓለፉ። ኩራራን ወዲ ረዛንን መገዶም ብምቕጻል ኣብ ከባቢ ምምሕዳር ቀበሌ 12 ነበር ምስ በጽሑ ኸኣ፣ ኣብቲ ብጸጋማይ ጎኖም ዝነበረ ገዛውቲ ሓደ ሓጺር ሰብኣይ ኮፍ ኢሉ ጸሓይ ክጽሎ ስለ ዝጸንሖም ናብኡ ተኣልዮም፣ "ኬፍ ጎናይ?" "ከመይ ሓዲርካ ጎናይ?" በልዎ። "ጥንቅልዕት" ምስ በሎም ከኣ ክልቲኦም ተጠማሚቶም ሰሓቑ እሞ፣ "ባእ፣ እንታይ ደኣ ትገብር ኣለኻ ኣብዚ ደገ ጎናይ?" በሎ ኩራራ። "መን? ኣነ ወላ እዚ ኸልቢ?" ብምባል ነቲ ኣብ ጸጋማይ ጎኑ ደቂሱ ዝነበረ ኸልቢ ኣመልከተሉ። "ባእ፣ ክልቴኹም?" በሎ ኩራራ ቅልጥፍ ኢሉ። "ንሕና ደኣ ወርሒ ንጽሎ ኣለና።" "እምባእ፣ ኣበይ ዘላ ወርሒ?" "ኣብ ጠፈር።" "እዋይ ጎናይሲ፣ ሕራይ በል፣ ንእግረ መገድና ሰላም ክንብለካ ኢና መጺና እሞ፣ ሓንቲ ሕክያ እባ ሓክየና። በሎ ኩራራ ሽዑ እናሰሓቐ። ሕክያ ክነግረካ? ሓተተ ጎናይ ብየማናይ ኢዱ ጩራ ጸሓይ ከዊሉ ንኹራራ እናጠመተ። ኦ፣ ሓንቲ ሕክያ ንገረና ጎናይ ነብሲ። ቆይሶም፣ ሃባ በሪ ያለ ናይ ሽጋራ ደፍዕ። ያታ ጎናይ ያታ ተኾንካ ያኽ። 2 ቅርሺ ሕጂ ንግሆ ምድሪ ካበይ ከምጽኣልካ ያኽ። ዘይጠለኩ? በሎ ኩራራ ቅልጥፍ ኢሉ። እወ ሓቅኻ ንጎይ ዘሎ። ኣነ እውን ሕክያ ኣይሰራሕኩን እሞ፣ ደሓን ናይ ምሸት ስራሕና ሰሪሕና ንራኸብ። ኢልዎም ብቐጥታ ተንሲኡ ናብ ቤቱ ኣተወ ጎናይ። ኣየ ጎናይ መኸየፍ፣ ኣታ ወዲ፣ ሕጂ ዘይቆረሰ ግዲ ኮይኑ ይተበረሆን እምበር፣ ኬፍ ሂቡ ዕላል ተጀሚሩ እኮ ብሰሓቕ ኢኻ ትቖስል። በሎ ኩራራ ንወዲ ረዛን እናሰሓቐ። ኣነስ እዚ ዝገብሮ ፍሉይ ነገራት እዩ ዘኸይፈኒ። ኣብ ዕዳጋ ሓራዥ ስረ ስፈየለይ ኢሉ ንዝሃቦ ወዲ እሞ እንታይ ገይርዎ? ባእ፣ ነታ ሓንቲ እግሪ ሰፊዩ ዓጺዋ። ሽዑ ዋና ስረ መጺኡ ቅድሚ ሕሳብ ምኽፋሉ፣ ስርኡ ክዕቀን የማናይ እግሩ መሊሱ ነታ ጸጋመይቲ እግሩ ክመልሳ ተፈተነስ ምእታው ይኸልኦ እሞ፣ በቲ ኩነታት ተገሪሙ፣ ብኣታ ተኾንካ ደኣ እዚ ናይ ጸጋማይ እግረይ ዓጺኻዮ ብሎሎስ፣ ቅድም ሕሳብካ ክፈል ምስ በሎ፣ ዋእ፣ ኣነ ሰራቒ ደይሉ ዝሃረሞ ወዲ ዲኻ? ኣየ ጎናይ ኣባ ጥረግያ። ኦ ንሱ፣ ኣያይ ዶኸ ሓፍ ኣቢሉ፣ ኣያይ ዶ ምስ በሎኸ እንታይ ኢልዎ እሞ ኣብ ልዕሊኡ ኮይኑ? ሓተተ ወዲ ረዛን። ኣያኻ ኢልዎስ፣ ኣያይ ዶኻ ኣያይ ዝበሎ መሲልዎ ኣውሪድዎ። ኣየ ጎናይ መንከር፣ ንበይኑ እኮ እዩ። ኬፍ ኣለዎም በዓል ጎናይ ኣኸ ወዲ ረዛን ዓርከይ። ናይ ብሓቂ ኩራራ ዓርከይ። ጎናይ ሓደ ካብቶም ሓራይፍ ገዳይም ደቂ ኣስመራ ጻዕዳ እዩ። ኣያይ ዶ ኣብ ኒያላ ሆቴል ምስ ክልተ ኮማንዶ ወተሃደራት ደርግ ተባኢሱ፣ ንኽልቲኦም ሓፍ ኣቢሉ እናደርበየ፣ ምስ መናድቕ ኣናጒዑ ሰፋሕፋሕ ኣቢልዎም ክኸይድ ከሎ፣ ብሽጉጥ ተኪሶም ድዮም ቀቲሎሞ ምሽ? ሓተተ ወዲ ረዛን። ኦ፣ ዘይከኣል ጅግና ብጥይት ቀቲሎሞ። በሎ ኩራራ። ነቲ ኣብ ሓደ ባር ሞቢል ኩዕሶ እግሪ ናይ ዓዲ እንግሊዝ እናረኣዩ ከለዉ መጺኡ፣ ነዛ ቴሌቪዥን ክወስዳ እየ እናበለ ዝረበሾም ሰኽራም ከ እንታይ ኢልዎ እሞ? ባእ፣ እንታይ ድልዎ መሲልካ? ሕራይ ነታ ቴሌቪዥን ስውሰዳ፣ ነቶም ተጻወትቲ ግን ግደፈልና ኢልዎ። በለ ኩራራ እናሰሓቐ። ኩራራን ወዲ ረዛንን ካብ ጎናይ ምስ ተፈልዩ መገዶም ብምቕጻል ብመደሽታ ኣቢሎም ነቲ ናብ ቤተ ክርስቲያን እንዳ ገብርኤል ኣኽርያ ዝወስድ ጽርግያ ተኸቲሎም ንላዕሊ ምስ ተጓዕዙ፣ ቅድሚ ኣብቲ ናብ ዕዳጋ ዓርቢ ዝወስድ ገፊሕ ጎደና ምብጽሖም ናብ ጸጋም ተጠውዮም ብሓንቲ ጸባብን ሓጻርን ጎደና ቁሩብ ድሕሪ ምጓዓዝ፣ ኣቱም ገዛ ከመይ ውዒልኩም? ያ ጀምዓ ከመይ ውዒልኩም? ኢሎም ናብ ካንሸሎ እንዳ ዶክተር ቃስም ከቢረ ኣተዉ። ሰብ ገዛ ከመይ ውዒልኩም? ኢሎም ናብ ካንሸሎ እንዳ ዶክተር ቃስም ከቢረ ኣተዉ። እቲ ኣብ ኣፍ ደገ ገዝኡ ኣብ ሓንቲ ብገመድ ዝተሰርሐት መንበር ኮፍ ኢሉ መጽሓፍ ከንብብ ዝጸንሖም ኣብዛ ደቂቕ እዚኣ ሽዑ ንኹራራን ንወዲ ረዛንን ርእይ ምስ ኣበሎም ብስንባደ በተግ ኢሉ ተንስአ። ኣቱም ብሩኻት፣ ናብ ገዛይ ከኣ መጺእኩም? ብምባል ሓኒቑ ምስ ሰዓሞም፣ ንዑ በሉ ናብ ገዛ ኣተዉ። ብምባል መሪሕዎም ናብ ቤቱ ኣተወ እሞ፣ ናብታ ኣብ ውሽጢ ገዛ ዝጸንሓቶም ረጓድ ቀያሕ ጸምላጥ ማለት ጨምጫም ሰበይቲ እናመልከተ፣ ሰላም በልዋ፣ በዓልቲ ቤተይ እያ፣ ጅምዓ ትበሃል። በሎም። ኣብዛ ደቂቕ እዚኣ ኩሉ ነገር ተቐይሩ ስለ ዝጸንሖም ከኣ፣ ኩራራን ወዲ ረዛንን ንሓድሕዶም ተጠማሚቶም፣ በብልቦም ብዝረኣይዎ ተሓጒሶምን ተመስገን ፈጣሪ ኢሎም ፍሽኽ በሉ። ነቲ ዝረኣይዎ ለውጢ እውን ፍጹም ምእማኑ ሰኣኑ። ማቴዎስ ከመይ? ነጋ ሳዋ ኸመይ ነይሩ? በሎም ኣብዛ ደቐ እዚኣ ናብታ ብቕጽበት በራድ ሰኽቲታ ሻሂ ተፍልሕ ዝነበረት በዓልቲ ቤቱ እናጠመተ። ጽቡቕ ነይሩ ዶክተር። ቤላ ዶክተር። ምስ በልዎ ኸኣ፣ ጅምዓ ጽንሕ እሞ ቡን ዶ ክንገብር መዕለሊ ክኾነና ግዜ ኣለኩም ድዩ? በሎም። ኦ ኣለና፣ ከነዕልል እንዲና መጺና። ሽግር የለን ዶክተሪኖ። ምስ በልዎ ኸኣ፣ ንዕበሊ ጅምዓ ሓብተይ፣ እቲ ሻሂ ግደፍዮ እሞ ቡን ግበርልና። በላ። እሞ ኸ ሳዋ ኸመይ ነበረ? ብብቕዓት ዶ ሃገራዊ ግቡእኹም ፈጺምኩም መጺእኩም? ሓተተ ኣብዛ ደቒቕ እዚኣ። ኦ፣ ዝከኣለናስ ጌርና ኢና ንብል ዶክተር። ንስኻ ኸ ኸመይ ኣለኻ? በሎ ወዲ ረዛን። ኣነ ደኣ ትርእዩኒ ምሽ ኣለኹም? ካብ ዓለም ሜስን ኣረቅን ናብ ዓለም ማይን ኣብ ዓከን ተመሊሰ። ምስዛ ክብርቲ በዓልቲ ቤተይ ሓዳረይ መስሪተ። ነሕሙድ ወነሽኩሩ ረቢ ኣልዓለሚን ዞም ኣሕዋተይ። ኣምላኽ ይመስገን በሎም ብቋንቋ ዓረብ ናብ በዓልቲ ቤቱ እናጠመተ። ኣታ ዶክተር፣ መዓዝ ደኣ ኣብዚ ኩሉ በጺሕካ ደኣ? በሎ ወዲ ረዛን። ከምቲ ሳንስ ሽሕ እንተነበረ ትሕቲ እግሪ ሰፈሩ ዝበሃል፣ መስተ ንስምና ኣባላሹ ትሕቲ ሰብ ገይሩና ጸኒሑ እዩ። ንነዊሕ ግዜ እውን ኣሕሲሩናን ኣንዒቑናን ዞም ኣሕዋተይ። ሰታይ ወይ ፍሑል ማለት ሰኽራም ከኣ ከም ሳእኒ ኩሉ ሰብ እዩ ዝረግጾን ዝንዕቆን። ስለዚ ሕጂ ካብ ሕስረትን ውርደትን ብምግልጋለይ ኣመና ሕጉስ እየ። በቲ እዚ ኩሉ ዓመታት ዝሰተኽዎ ሜስ ግን ሽንቲ ማይ ዘይኮነስ መዓር እየ ከንጠብጥብ ዝግባእ ነይሩ። እንተኾነ ትኽደኖ ዘይብላ ትጉልበቦ ቃሕ ብላ ከም ዝበሃል፣ እነናልካ ሽኮር ዘይረኸብናስ መዓር ንምነ ኣለና ኣይገርመኩምን? ብምባል ትኩር ኢሉ ጠመቶም። ንዓሻ ሰብ እንታይ በላዕኻ ኣይትበሎ፣ ኣብ ክዳኑ ኩለሎ ከም ዝበሃልካ፣ ሰባት ኣበይ ከም ንውዕል ምሕታት የድልዮም ኣይነበረን። ኣብ መስተ ተኣሊኽና ከም ንውዕል፣ ከም ድንበጃንን ከም ገነን ሜስን ስዋን ዝሽትት ኣካላትና ይፈልጡና ነይሮም እዮም። ስምዑ ዞም ኣሕዋተይ፣ ንገዛእ ርእስኻ ምፍላጥ ሓደ ቁም ነገር እዩ። ኣነ ንገዛእ ርእሰይ ፈሊጠ ኣለኹ። እቲ ዝዓበየ ቁም ነገር ግን ንገዛእ ርእስኻ ምቕያር እዩ። ስለዚ ገዛእ ርእሰይ ብምቕያረይ ከምዚ ትርእዩኒ ዘለኹም ሕጉስ ኮይነ ኣለኹ። ወዲ ሰብ ተስፍኡ ምስ ቀተለ ጥራይ እዩ ዝመውት። ስለዚ ዝተፈጥረ ጸገም ይፈጠር፣ ዘጋጠመ ዕንቅፋት የጋጥም ብዘየገድስ፣ ተስፋኹም ንኸይመውት ጥራይ ተቓለሱ። ተስፋኻ ኣብ መወዳእታ ዓወት እዩ ምህርቱ። በሎም ኣብዛ ደቒቕ እዚኣ ፍሽኽ ኢሉ። ኦ፣ ናይ ብሓቂ ኣምላኽ ይመስገን፣ ጽቡቕ ኣለኻ ዶክተር። እሞ ሕጂ ደኣ ኣታ ዶክተር፣ እንታይ ክትገብር ትውዕል ኣለኻ? ሓተቶ ወዲ ረዛን። ሕጂ ደኣ ከምቲ ኢየሱስ ክርስቶስ እቲ ዝነዓቕዎ እምኒ ንሱ ርእሲ መኣዝን ኮነ ዝበሎ፣ እነህለኹልካ ከም ሰብ ተቖጺረስ፣ ነዚ ኣብዚ ዓመት እዚ ተነዲፉ ብህዝብን መንግስትን ኤርትራ ዘድሊ ጻዕሪ ተኻይዱሉ ብ23 ግንቦት 1997 ዓመተ ምህረት ብቅዋማዊ ባይቶ ኤርትራ ጸዲቑ ዘሎ ስድቢ ማለት ቅዋም ሃገር ኤርትራ ኣብ ምርቃቕ ጉባኤ ከበርክት ስለ ዝተሓተትኩ ኣባል ኮሚሽን ኣሰናዳኢት ቅዋም ኤርትራ ኮይነ እየ ንግዚኡ ዝሰርሕ ዘለኹ። ቅዋም ንምንታይ ዘድሊ ዶክተር? ሓተተ ኩራራ። ደም ንሰብነትና ንምንታይ የድልዮ ዝሓወይ? ህዋእ፣ ደም ደኣ ጥዕና ሰብነትና ንኽሕሎን ብህይወት ክንቅጽልን። እምበኣር ቅዋምካ ንሃገር ጥዕና ንኽሕሎን ብሰላም ንኽትነብርን እዩ ዘድልያ። እዚ ሕጂ ነዲፍና ኣጽዲቕናዮ ዘለና ሃገራዊ ቅዋምካ መሰል ዜጋታት ዘኽብር፣ ምዕሩይ ምዕባለ ዘውሕስ፣ ነገራውን መንፈሳውን ድሌት ዜጋታት ዘርዊ ኩነታት ዘጣጥሕ፣ ቁጠባዊ ምዕባለ ዘረጋግጽ፣ ማሕበራዊ ስኒትን ግስጋሰን ዘሰጉም፣ ከምኡ እውን ማዕርነት ህዝቢ ዝሕሉ ዴሞክራሲያዊ ስርዓት ንምህናጽ ቅዋም መሰረታዊ እዩ። ቅዋም ንዝፈልጦን ንዝርድኦን ንሓደ ህዝብን ሃገርን ብህይወትን ሞትን ዝምሰል ዓቢ ነገር እዩ ዞም ኣሕዋተይ። ምኽንያቱ ከምቲ ኣቐዲመ ዝበልኩኹም ቅዋም ንሃገር ልክዕ ከምቲ ደም ንኣካላትና እዩ ዘገልግላ። ኣብ ሰብነትና ክንደይ ዓይነት ደም ከም ዘለውን ስርሖም እንታይ ምዃኑን ትፈልጡ ኢኹም ምሽ? እስከ መነመን ይበሃሉ? ስርሖም ከ እንታይ እስከ ንገሩኒ። በሎም ኣብዛ ደቂቕ እዚኣ ንኽልቲኦም መላሊሱ እናጠመተ። እዋ፣ ቀይሕ፣ ጻዕዳን ብጫን ዝበሃሉ ሰለስተ ዓይነት ደም እዮም ኣብ ኣካላትና ዘለውና ምሽ? በለ ወዲ ረዛን ብመልሱ እናተጠራጠረ። እወ ጽቡቕ ኣለኻ ዝሓወይ። እዞም ዝጠቐስናዮም ሰለስተ ዓይነት ደም እዮም ኣብ ሰብነትና ዘለዉ። ናይ ነፍሲ ወከፎም ስራሕ ኸ እንታይ እዩ? ብምባል ንኹራራ ጠመቶ ኣብዛ ደቂቕ እዚኣ። ህዋ፣ ስርሖምሲ ንፈልጦም ኒና ዶክተር። መለሰ ኩራራ ቅልጥፍ ኢሉ። እስከ ጽናሕ፣ ቀይሕን ብጫን እኮ ስርሖም ረሲዐዮም ኣለኹ። ጻዕዳ ደም ግን ተኸላኻሊ ሕማማት እዩ ምሽ? በለ ወዲ ረዛን።